ሰልጠነ ቀሺ ግርማይ ሓላል ዝኾነ ሓውና፣ ብሓቂ ሰብኣዊ ዝኾነ፣ ኣብ ህዝቢ ትግራይ ዝገጠመ ፀገም ከቃልል ልዑል ኣስተዋፅኦ ዝገብር ዝፀንሐ፣ ህዝቢ እውን ዝገብር ዘሎ፣ ብኣካል መፂኡ ደቅና ስለ ዝጎብነዮም ኣጆኹም ኢሉና ከይዱ። ብቃል መሰረት ድማ ሎማዓንቲ 137,000 ቅርሺ ካብ ሓደ ኤርትራዊ ገባሪ ሰናይ ሰዓቢ ተፈታዊ ቶክ ሾው ዝኣከቦ ገንዘብ ልኢኹለይ። ፍርቁ ንማሕበር ተስፋ ህይወት ደቂ ኣንስትዮ ትግራይ ኣብ መቐለ ዘለዋ ሂበየን እየ። 68,500፣ ተን ፍርቅን ክንደአን ድማ ንዞም ደቅኻ ስለ ዝበለኒ ሰን ከረክብ እየ መፅአ፣ ንኸረክበ ኣለኹ። የቐንየልና ሰልጠነ ሓወይ። ኩልኹም ሰዓብትና ሰልጠነ እንታይ እንዳገበረ ከም ዝመፀ፣ እንታይ ይገብር ከም ዘሎ ንፈልጥ ኢና። ኣነ ብዛዕባ ፖለቲካ ብዙሕ ኣፍልጦ እውን የብለይን፣ ክህልወኒ እውን ኣይደልን። ሓቂ ዘረባ ፖለቲከኛ ናይ ፖለቲክኡ ክሰርሕ፣ መምህር ናይ መምህርነቱ ክሰርሕ፣ ገባሪ ሰናይ ናይ ገባሪ ሰናይ ክሰርሕ፣ ክክናብ ባዕልና ስራሕ ተንሰርሕ ዓድና ትግራይና ክትጥዕ እያ እሞ ኣነ እውን እታ ዝለኣኩምለይ ሓገዝ ኣብ ምብፃሕ እምበር ኣብኡ ብዙሕ ኣይኮንኩን። ሰልጠነ ሓወይ እውን ዘሎ ፖለቲካ ኩነታት ከይገደቦ ኣብ ትግራይ ዝገጠመና ወራር ፅንተት ምስ ዳያስፖራ ትግራይ ኣብ ጎኒ ኮይኑ ልዑል ኣስተዋፅኦ እናገበረ ዝመፀ እዩ። ንሰልጠነ ኣሚኖም ሰዓብቲ ተፈታዊ ቶክ ሾው እውን ኣብ ጎኒ ህዝቢ ትግራይ ኮይኖም እንዳሓገዙ እናመፅኦም እዮም። ሕዚ እውን ናይቲ ናይ ትማሊ መቐፀልታ ዝኾነ ስራሖም ብኣካል መፂኡ ስለ ዝጎብነየና ከምዚኣ ገይሩ ኣጆኹም ኢሉ ብዝኸዳ መሰረት ኣብ ሓፂር ግዜ ከይዱ እኳስ ከይዕረፈ ሰሙን ክልተ ሰሙን ከይፀንሐ ኣብ ሰለስተ ኣርባዕተ መዓልቲ ምስ ተመልሰ ናብ ቦትኡ ብቐጥታ 1,000 ዶላር እዩ ልኢኹልና። ካብ ሓደ ገባሪ ሰናይ ኤርትራዊ ሓው እዩ ተቐቢልዎ። ብዝኾነ እዚ ሓውና እዚ ናይ ተፈታዊ ቶክ ሾው ሰዓቢ እዩ። ሰልጠነ ሓውና ካብ ሰዓብቲ ተፈታዊ ቶክ ሾው እናጎስጎሰ ዝገብሮ ዘሎ ሓገዝ እዩ እሞ ንተፈታዊ ቶክ ሾው ንሰልጠነ ቀሺ ግርማይ ብውልቂ እውን ንኩሎም ሰዓብቲ የቐንየልና በፂሑና ኣሎ። ወይዘሮ እለኒ ብዋናነት ኣዶ ናይዘን ደቅና ኮይነን ንግሆን ምሸትን ዝከታተላልና እየን። ኣነ ደገ ደገ እየ፣ ብዙሕ ኣይፈልጦምን እዞም ደቀይ፣ ቀልዓለም የብሉን። ፈቐድኡ እየ ዝዘውር። ብዋናነት ግን ንግሆን ምሸትን ኣብ ጎኖም ዘለዋ ወይዘሮ እለኒ ገረዝግሄር ስለዝኾና ተቐቢለ ኣለኹ። የቐንየልና ሰልጠነ ሓወይ፣ የቐንየልና ሰዓብቲ ተፈታዊ ቶክ ሾው ኩለኹም፣ የቐንየልና ሎማዓንቲ ዝሓገዝካና ገባሪ ሰናይ ኤርትራዊ ወገንና ክብላልና እየን። ሰናይ ምክትታል። የቐንየልና ሰልጠነ ሓወይ።